ሰላም፣ ከመይ ኣምሲኹም ዝኸበርኩም ተዓዘብቲ? ንሰዓት ዝተዳለወ ዜና ሒዝናልኩም ቀሪብና ኣለና። ፈለማ ኣርእስተ ዜና። ስነ ስርዓት ቀብሪ ሜጀር ጀነራል ገረዝግሄር ዓንደማርያም ሙጩ ጽባሕ ክፍጸም እዩ። ኤርትራውያን ኤምባሲታትን ማሕበረ ኮማትን መስዋእቲ ገዲም ተጋዳላይ ሓለቓ ስታፍ ሓይልታት ምክልኻል ኤርትራ ሜጀር ጀነራል ገረዝግሄር ዓንደማርያም ዝስምዖም መሪር ሓዘን ይገልጹ ኣለዉ። መስዋእቲ ገዲም ተጋዳላይ ሜጀር ጀነራል ገረዝግሄር ዓንደማርያም ሕድሪ ምፍጻም ዝያዳ ሓላፍነት ዘሰክም ከም ዝኾነ ብጾቱን መጋድልቱን ገሊጾም። ዝኽሪ መበል 30 ዓመት ምድምሳስ ውቃው እዝ ብድምቀት ምጽምባል ውሁድ ጻዕርታት ይካየድ ኣሎ። ስነ ስርዓት ቀብሪ ሓለቓ ስታፍ ሓይልታት ምክልኻል ኤርትራ ሜጀር ጀነራል ገረዝግሄር ዓንደማርያም ሙጩ ጽባሕ ቀዳም 8 መጋቢት ሰዓት 10 ቅድሚ ቀትሪ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ስዉእ ሜጀር ጀነራል ገረዝግሄር ዓንደማርያም ብዝሓደሮ ርሱን ሃገራዊ ስምዒት ኣብ ሰነ 1971 ኣብ ህዝባዊ ሓይልታት ሓርነት ኤርትራ ተሰሊፉ ኣብ ዝተፈላለዩ ኣሃዱታት ካብ ተራ ክሳብ ኣዛዚ ግንባር ተመዲቡ ኣብ ጽንኩርን ትብዓትን ተጻዋርነትን ዝሓትት ወታደራዊ ስርሒታት ስለ ናጽነትን ሓርነትን ሃገር ከምኡውን ልኡላውነት ሃገር ኣብ ምኽባር ተዋጊኡን መሪሑን ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ሜጀር ጀነራል ገረዝግሄር በዓል ሓዳርን ኣቦ ትሽዓተ ውሉድን እዩ። ሓለቓ ስታፍ ሓይልታት ምክልኻል ኤርትራ ሜጀር ጀነራል ገረዝግሄር ዓንደማርያም ሙጩ ብዝሓደሮ ሕማም ኣብ ውሽጢ ሃገርን ወጻእን ሕክምናዊ ክንክን ክግበረሉ ድሕሪ ምጽናሕ ትማሊ 6 መጋቢት ወጋሕታ ኣብ መበል 64 ዓመት ዕድሚኡ ኣብ ኣስመራ ተሰዊኡ። ብምኽንያት መስዋእቲ ሓለቓ ስታፍ ሓይልታት ምክልኻል ኤርትራ ሜጀር ጀነራል ገረዝግሄር ዓንደማርያም ሙጩ ኣብ ዝተፈላለያ ሃገራት ዝርከባ ኣብያተ ጽሕፈት ኤምባሲታት ኤርትራን ማሕበረ ኮማትን ኤርትራ ናይ ሓዘን መልእኽቲ ይልእኹ ኣለዉ። ካብቶም ናይ ሓዘን መልእኽቲ ዝለኣኹ ቤት ጽሕፈት ኤምባሲ ኤርትራን ማሕበረ ኮምን ዓባይ ብሪጣንያ፣ ቤት ጽሕፈት ኤምባሲ ኤርትራ ኣብ ኩዌት፣ ኣባላት ህግደፍን ማሕበረ ኮምን ሃማደኤ ሰሜን ኣሜሪካ፣ ከምኡውን ማሕበረ ኮም ኤርትራውያን ኣብ ደቡብ ሱዳን ይርከብዎም። እተን ኣብያተ ጽሕፈት ኤምባሲታትን ማሕበረ ኮማትን ኣብ መልእኽቶም ስዉእ ሜጀር ጀነራል ገረዝግሄር ዓንደማርያም ልዕሊ 40 ዓመታት ንህዝቡን ሃገሩን ብተወፋይነት ዘገልገለ ሓበን ሃገር ምዃኑ ጠቒሶም፣ ኣብ መትከሉን ብጽንዓትን ጅግንነቱን ዝተቓለሰ ውፉይ ተቓላሳይ ብምዃኑ ኣብ ልቢ ነፍሲ ወከፍ ዜጋ ዘለኣለም ክሰፍር እዩ ኢሎም። ሜጀር ጀነራል ገረዝግሄርን ብጾቱን ሃገር ንምምጻእን ልኡላውነት ንምኽባርን ዝተጋደሉሉን ዝተሰውኡሉን ዕላማ ተኸቲሎም ሰላም ዝሰፈና ቅስንትን ስልጥንትን ሃገር ንምህናጽ ዝተለምዎ ሕድሪ ኣብ ምዕራፍ ንምብጻሕ ከም ዝጽዕቱ ብምርግጋጽ ንስድራ ቤቱን ፈተውቱን ህዝብን ጽንዓት ይሃብኩም ኢሎም። ሓለቓ ስታፍ ሓይልታት ምክልኻል ኤርትራ ሜጀር ጀነራል ገረዝግሄር ዓንደማርያም ብዝሓደሮ ሕማም ኣብ ውሽጢ ሃገርን ወጻእን ሕክምናዊ ክንክን ክግበረሉ ድሕሪ ምጽናሕ ብ6 መጋቢት ወጋሕታ መበል 64 ዓመት ዕድሚኡ ኣብ ኣስመራ ተሰዊኡ። መስዋእቲ ሓለቓ ስታፍ ሓይልታት ምክልኻል ኤርትራ ገዲም ተጋዳላይ ሜጀር ጀነራል ገረዝግሄር ዓንደማርያም ሙጩ ንመጋድልቱ ብሓፈሻ ንመንእሰያት ድማ ብፍላይ ሕድሪ ንምፍጻም ሓላፍነት ዘሰክም ምዃኑ ኣብ ዝተፈላለዩ እዋናት ምስኡ ዝሰርሑ ብጾቱን መጋድልቱን ገሊጾም። ንውጩ ምስሊ ናይ ሰውራና ገይረ እየ ዝወስዶ። ኣብነት ናይ ጀግንነት ነይሩ፣ ኣብነት ናይ ፍቕሪ ነይሩ፣ ኣብነት ናይ ምትሕቑቋፍ ነይሩ፣ ከምኡውን ኣብነት ናይ መስዋእቲ ተወፋይነት ንኹሉ ዘጠቓለለ ስለ ዝነበረ፣ ከም ምስሊ ሰውራና ገይረ እየ ዝወስዶ ንውጩ። ኣብ ዝኾነ ጉዳያት እናተረዳድአ እንዳ ኣበለ እዩ ዝሰርሕ። ንኩሉ ምስኡ ዘሎ ይዕበ ይንኣስ እንዳ ኣኽበረ ዝሰርሕ ሰብ እዩ። ምክንያቱ ምስ ብጾቱ ስኒት ከም ዝነበሩ፣ ኣብ ኩሉ ስራሕ ናቱ ከኣ ንጡፍ ክንዲ ነበረ ንጥፈት ናቱ ንሕና ሎሚ ወላ መግለጺ ከማን ክንረኽበላ ኣይንክእልን እቲ ንሱ ዝሰርሕ ዝነበረ ማለት እዩ። ንወዲ ኢታይ ኣነ ከም ኣላይ፣ ከም ብጻይ፣ ከም ዓቢ ካድር፣ ከም ጅግና እየ ዝፈልጦ። ኣነ ኸኣ ኣብ ግዜ ቃልሲ ንዓና ሞራል ሂቡ ከጋድለና ዝፈተነ ወዲ ኢታይ እዩ። ኣብ ጽቡቕ ኩነታት እየ ኸኣ ዝፈልጦ። ጅግና እዩ ነይሩ፣ ሓርበኛ እዩ ነይሩ፣ ውፉይ፣ ንሽጉር ዝፈቱ፣ ንጽጉም ዝፈቱ። ናይ ውጩ ብኹሉ ነገሩ፣ ኣብ ኣተሓሕዝኡ ሰብ ድዩ፣ ኣብ ኣመራርሕኡ ድዩ፣ ኣብ ጭርቃኑ ድዩ፣ ኣብ ምጉስጓስ ሰባት ድዩ፣ ንሕማቕ ንንፉዕ ሓቒፉ ዝኸይድ ሰብ እዩ ብሓጺሩ። ውጩ መወዳእታ የብሉን። እቲ መንእሰይ ካብዚ ተመክሮ፣ ካብ ናይ በዓል ገረዝጊሄር ዓንደማርያም፣ ጀነራል ገረዝጊሄር ዓንደማርያም ውጩ እንታይ ሽሙ ገይሩ፣ ማለት ክመሃር፣ ክፈልጥ፣ ኣሰሩ ክኽተል፣ ነዚ ሃገር እዚ ሓድነቱን ሓልዩ ንዝመጽእ ሃገር ክሃንጽ። ንሕና እውን ካብ ጀነራል ውጩ ዝተማሃርናዮ ነገር እንተ ደኣ ሃልዩ፣ ኣብ ናይ ልዕሊ ህዝቢ ክትገብሮ ዝግባኣካ ሓልዮት፣ ምስ ህዝቢ ክትገብሮ ዝግባኣካ ዝምድናታት፣ ከመይ ጌርካ ሰባት ትኣሊ፣ ትምህር፣ ትውድብ፣ ተንቅሕ፣ ትኣሊ፣ ኩሉ ነገር ክግበር ዝግብኦ ነገር ካብ ጀነራል ውጩ ብዙሕ ተማሂርና ኢና። ንሕና ሕጂ ክንስከሞ ዝግባኣና ሓላፍነት እንተኾይኑ፣ ቅድሚ ሕጂ ዝሰርሖ ዝነበረ ስራሓት፣ ስጋብ እዋን ናይ ናጽነት፣ ናይ ድሕሪ ናጽነት ዝነበረ ስራሓት፣ ስጋብ እዚ ትማሊ ምሳና ኣብዚ ግንባር ዝነበረሉ እዋናት ዘካይዶ ዝነበረ ንጥፈታትን መደባትን ካብኡ ዝተማሃርናዮ ቀሊል ነገር ስለ ዘይኮነ፣ ተሰኪምና ዘለና ሓላፍነት፣ ነዚ ዝሃበና ሓላፍነት ክሳብ መወዳእትኡ ናብቶም ትሕቴና ዝኣመሰሉ፣ ከማና ዝኣመሰሉ ኣብ ትሕቴና ዘለዉ ሰባት ከነሰጋግር ሙሉእ ሓላፍነት ሂቡና ከም ዘሎ ከነረጋግጽ ንደሊ ማለት እዩ። ካብ 21 ክሳብ 23 መጋቢት ኣብ ሓውሲ ከተማ ማህሚመ ዝጽንበል መበል 30 ዓመት ዝኽሪ ምድምሳስ ውቃው እዝ ንምድማቕን ንምምዕራግን ሰፊሕ ምድላዋት ይካየድ ኣሎ። ብዛዕባ እዚ ሃብቶም ፍረዝጊ ናብቲ ቦታ ብምንቅስቓስ ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ዝኽሪ መበል 30 ዓመት ምድምሳስ ግንባር ሰሜናዊ ምብራቕ ሳሕል ውቃው እዝ ብድምቀት ንምጽንባል ውሁድ ጻዕርታት ይካየድ ከም ዘሎ ሓላፊ ክፍሊ ባህልን ቅርስን ዞባ ሰሜናዊ ቀይሕ ባሕሪ ኣቶ ስራጅ ሓጅ ገሊጹ። ኣቶ ስራጅ ሓጅ ንኤሪና ኣብ ዝሃቦ ሓበሬታ፣ ኣብ መንጎ እተን ነቲ በዓል ንምክያድ ብቐጥታ ዝምልከተን ኣካላት፣ ምምሕዳር ዞባ፣ ሚኒስትሪ ዜና፣ ባህላዊ ጉዳያት ህግደፍን ሚኒስትሪ ምክልኻልን ካልኦት ኣካላትን ውህደት ንክህሉ ብመንገዲ ወኪላቶም ብ4ን 5ን መጋቢት ኣብ ሓውሲ ከተማ ማህሚመት ተራኺቦም ከም ዝተዛተዩ ኣብሪሁ። ብሓፈሻ ኣብ ናይ ቀረብ ናይ ዝተፈላለየ ጥበባዊ ስርሓት፣ ከምኡ ድማ ትራንስፎርመራት፣ ነቲ ከተማ ክውቅቦ ዝኽእል ዝተፈላለየ ስልማት፣ ብሓፈሻ ድማ ነቲ ጽምብል ዝበቅዕ ጽፉፍን ነባርን ከኣ ስቴጅ ወይ ከኣ ናይ ጽምብል ቦታ፣ እዚ ተሳሪሑ ድሮ ኣብ ምዝዛሙ በጺሑ ኣሎ ማለት እዩ። ብሓፈሻ ህዝባዊ ሰራዊትን ህዝብን ኢድን ጓንትን ኮይኑ ድማ ነዚ ንብሎ ዘለና ጽምብል ዝያዳ ታሪኽነቱ ንምድማቕ ኢድን ጓንትን ኮይኖም ይሰርሑ ኣለዉ። እቲ መደብ ብጽፈት ንምክያድ ህዝቢ ሓውሲ ከተማ ማህሚመት፣ ኣባላት ህዝባዊ ሰራዊትን ሓያል ጻዕሪ የካይዱ ከም ዘለዉ ዝሓበረ ኣቶ ስራጅ፣ ኣጋይሽ ዘዕርፍሉ ቦታ፣ ቀረብ ማይ፣ ኣገልግሎት ኤሌክትሪሲቲ፣ ሎጂስቲካዊ ቀረብን ካልኦት ንነጋድያን ዘድሊ ቀረባትን ንምድላው፣ ምምሕዳር ዞባ ሰሜናዊ ቀይሕ ባሕሪ ልዑል ትኹረት ሂቡ ይሰርሓሉ ምህላዉ ኣረዲኡ። ኣብቲ ጽምብል ካብ 3,000 ክሳብ 4,000 ነጋድያን ክሳተፉ ትጽቢት ከም ዘሎ ብምሕባር ድማ፣ ነቲ ጽምብል ንምድማቕ ምርኢት ካርኒቫል፣ ኤግዚቢሽንን ባህላዊ መሰናድኦታትን ዝኣመሰሉ ዝተፈላለዩ መደባት ተሰሪዖም ምህላዎም ገሊጹ። ናይዚ ቦታ ዝኽሪ ቦታ ንዝኽሪ ስለ ዝኾነ፣ እቲ ቀንዲ ዕላምኡ ከኣ፣ መንእሰያት ድዮም ዝተፈላለዩ ዕድመ ዘለዎም ከኣ ኣብዚ ክመጹ ይኽእሉ እዮም ዝብል ግምት ኣለና። ብሓፈሻ ከኣ እቲ ስኽፍታ ምናልባሽ ናይዚ ጽርግያ እዚ ምስ ዘይጽረግ ነይሩ፣ ብዙሕ እቲ ነገር ምኸበደ። ጽርግያ ቀሊልዎ ስለ ዘሎ፣ እቲ ዝመጽእ ብቐሊሉ ክመጽእ ስለ ዝኽእል ብዙሕ ዘዕንቅፍ ኣይመስለንን። ሓላፊ ክፍሊ ባህልን ቅርስን ዞባ ሰሜናዊ ቀይሕ ባሕሪ ኣቶ ስራጅ ሓጂ ኣብ መወዳእታ፣ እቲ ቀንዲ ስክፍታን ማሕንቖን ዝነበረ ኩነታት መጓዓዝያ ምንባሩ ብምጥቃስ፣ ምስ ምህናጽ ጽርግያ ማህሚመት ባጽዕ ዝተፈላለዩ ቀረባት ይኹን ዘድልዩ መሳለጥያታት ንምውዳድ ዝነበረ ጸገማት ከም ዘቃለሎን፣ ብኡ መንጽር ከኣ ንጥፈታት ምድላው እቲ በዓል ብዘይ ጸገም ከሰላስሉ ከም ዝሓገዞምን ብምሕባር፣ ኩነታት መጓዓዝያ ነጋድያን እውን ከም ዝተፈትሐ ኣረጋጊጹ። ዝተወጠኑ መደባት ልምዓትን ህንጸትን ንምዕዋት ህዝቢ ተወዲቡ ተሳታፍነቱ ዝያዳ ከበርኽ ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ምስ ወከልቲ ህዝቢ ንኡስ ዞባ መንደፈራ ኣብ ዘካየዶ ርክብ ኣዘኻኺሩ። ኣቶ ኤፍሬም፣ ቁጠባዊ ሓርነት፣ ማሕበራዊ ፍትሒ፣ ሰላምን ቅሳነትን ሃገር ንምውሓስ ህዝቢ ሓድነቱን ክብርታቱን ዓቂቡ ኣተኩሮ ኩሉንትናዊ ዕቤት ሃገር ክገብር ብምሕባር፣ መንግስቲ ዝወጸ መደባት ንምትግባር ከም ወትሩ ቅሩብ ክኸውን ተላብዩ። ተሳታፍነት ህዝቢ መደባት መንግስቲ ቀንዲ ምስጢር ዓወት ምዃኑ ዘገንዘበ ኣቶ ኤፍሬም፣ ኣብቲ ዞባ ምስፍሕፋሕ መስኖኣዊ ልምዓት፣ ምዕቃብ ሓመድን ማይን፣ ምዕቃብን ምስሳንን ኣግራብን እንስሳ ዘገዳምን እቶም ኣብ ትግባረ ዝርከቡ መደባት ምዃኖም ጠቒሱ፣ ዛጊት ኣብ ምስላጥ እቶም መደባት ዘሎ ተሳታፍነት ህዝቢ ሞጊሱ። ወከልቲ ህዝቢ ብወገኖም፣ ህዝብን መንግስትን ዘራኽብ ናይ ኣኼባ መደባት ብዝተወደበ ክስርሓሉ፣ ብቕዓት ተማሃሮ ዝሕይልሉ ባይታ ንምፍጣር ኣብ ሓበራዊ ስራሕ ክካየድ፣ ትግባረ መደባት መንግስቲ ዕቱብ ምክትታል ክግበረሉ ዝብሉን ካልእን ርእይቶታት ኣቕሪቦም። መደበር ጥዕና ሓሊብ መንተል ንኡስ ዞባ ዒላ በርዕድ ኣብ ተመሓላለፍትን ዘይተመሓላለፍትን ሕማማትን ካልእን ብትህቦ ሕክምናዊ ኣገልግሎት ህዝቢ መስተርሆት ረኺቡ ከም ዘሎ ነበርቲ ምምሕዳራት ከባቢ እድርባን ሓሊብ መንተልን ገሊጾም። ዓድታት ኣብ ርእሲቲ ካብ ትካላት ጥዕና ዝነበረን ራሕቂ፣ ሕጽረት መጓዓዝያ እውን ንዝነበረ ሽግራት ገዛይዶ ምጽንሑ ዝገለጹ እቶም ነበርቲ፣ ኣብ ልዕሊ ነፍሰ ጾራት ኣዴታትን ንኣሽቱ ዕሸላትን ክወርድ ዝጸንሐ ሞት ብሓያል ጻዕሪ ናይቲ መደበር ጥዕና ኣዝዩ ከም ዝነከየ ኣብሪሆም። ሕክምናዊ ጸገማት ህዝቢ በብእዋኑ ይፍታሕ ከም ዘሎ ዝገለጹ ካብ ምምሕዳር ከባቢ ሓሊብ መንተል ኣቶ ኣኽተ መስቀልን ኣቶ ዑቕባልደት ተስፋገርግሽን፣ ህዝቢ ምስ ዘለዎ ጸገማትን ራሕቅን ናብ ከተማታት እናኸደ ሕክምናዊ ኣገልግሎት ክረክብ ክሽገርን ልዑል ወጻኢ ክገብርን ምጽንሑ ብምሕባር፣ ህዝቢ ኣብ ሳዕቤናት ምቁጽጻራት ተመሓላለፍቲ ሕማማት ንቕሓቱ ከበርኽ ጽዑቕ ጎስጓሳት ከም ዝግበረሉ ሓቢሮም። ካብ ነበርቲ ሸሸረማ ንኡስ ዞባ ከረን ወይዘሮ ኣውሰዓና ዳሓናን መንእሰይ ሳሙኤል ዓንዶምን ብግደኦም፣ ኣዴታት ሸሸረማን ሓሊብ መንተልን ኣብ ግዜ ሕርስን ጥንስን ዘጋጥመን ዝነበረ ጸገም ብምዝካር፣ ሎሚ እቲ ጸገም ነበረ ከም ዝኾነ መደበር ጥዕና ሓሊብ መንተል ኣብ ዝኾነ እዋን ዶብ ኣልቦ ሕክምናዊ ኣገልግሎት ብምሃብ ንህዝቢ ቅሳነት ፈጢራ ምህላዋን ኣረዲኦም። ሓላፊት መደበር ጥዕና ሓሊብ መንተል ሲስተር ዛፉ ሞሳዝጊ ኣብ ዝሃበቶ ሓበሬታ፣ መደበር ጥዕና ሓሊብ መንተል ኣገልግሎት ሕርሲ፣ ቀዳማይ ረድኤት፣ ወለንታዊ ምርመራ፣ ክታበት ዕሸላትን ህጻናትን ከም ትህብ ብምሕባር፣ እታ መደበር ጥዕና ዝሓሸ ኣገልግሎት ንምሃብ ተወሳኺ ክፍልታት ላቦራቶርን መጸበዪ ነፍሰ ጾራትን ክስርሓላ መደብ ከም ዘሎ ገሊጻ። እምበኣርከ ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንገድፈኩም። ብሩኽ ምሸት።